Alright. There you go. Here we go. Welcome everybody. Sorry, ኣብ መንጎ ደው ኣቢላሃና ፀኒሕና። ከምዚ ዝድበልናኩም እቲ ንሕና ኮንትሮል ክገብሮ ንኽእል ግን ኣብ መንጎ ከዓ ቴክኖሎጂ እንዳበለካ ማለት እዩ። ግን go ahead, you know፣ እታ መጀመርያ ኣቢልካ ገሊፅካ እንዲኻ፣ ናብታ ካልኣይቲ ቀፅል please። Sorry፣ ኣብ መንጎ ተቢልና ተቋሪፅና። ኣብታ እታ ካልኣይቲ ነጥበይ ኣብዚ ላይቭ ክሳ ክገብር ሚስ ገይረ ኣለኹ። But what was it? Give me one second. Okay, it's okay. I know. I know. It was ቀዳመይቲ it's a matter of the mind ኢልና። ኣረኣእያ እቲ እንታይ እቲ ሓንጎልና ኦረዲ እንታይ ክን ንርኢ ማለት እወ። ናይ ኣተሓሳስባ Go ahead. We find what we seek, right? መጀመርያ we find what we seek. Exactly. እስከ ኣብቲ ካልእ እና ዕላል እናመፀት ክስታይ ክትገብር ትኽእል እያ፣ ግን it's a matter of our thinking. What was the other one, man? ክትመፅእ እያ ድሓን። ከም ናተይ ትግርኛ እንዳ እዚኣ ኮይና። I know፣ ፈልጣ ኣብዚኣ ኣላ። I know፣ ኣብዛ ሓሳበይ እያ ዘላ። I'm sorry፣ ይቕሬታ። It's okay፣ ክትመፅእ እያ። ናብኡ እንዳመፀ እንዳኸድና ከለና ንገረና እስከ ተኣሽሞ፣ እዞም ድዕዘቡና ደለውሲ ብኸመይ ንዓኻ ክረኽቡኻ ይኽእሉ? እቲ ዌብሳይት ነጊርናዮም ኣለና እንዶ፣ ክንነግሮም ኢና መሊሽና ማለት እዩ። ግን ብኸመይ ንዓኻ ክረኽቡኻ ይኽእሉ ማለት እዩ። I want them ክትነግረና ማለት እዩ። እወ። ወል ኣብቲ ኣብ ፌስቡክ ክብረኣብ ይመስገን፣ ኣብኡ ክርከብ ይከኣል እየ። መሴጅ እንተ ሰዲድኩምለይ ኣብ ውሽጢ I hope ተስፋ ገብር ኣብ ዝቐልጠፈ within 24 to 48 hours ክምልስ እዩ እቲ ኮሚትመንተይ። ካልእ እውን ብስልኪ ካብኡ ብድሕሪኡ ብቴክስት እንተ ተራኺብና ብስልኪ ክንቅፅሎ ንኽእል ኢና። ዝበዝሕ ግዜ ከምዚ ኩሉ ግዜ ዝበልናዮ ብዙሕ ብኦንላይን ወይ ድማ ብስልኪ ጀሚሩ ዝውዳእ ቴራፒውቲክ ፕሮሰስ ዳርጋ የለን። ግን መጀመሪ ወይ ድማ መወከሲ ወይ ድማ መተሓሓዚ ግን ክንጥቀመሉ ንኽእል ኢና። That's why እቲ መዘና ኣማኸሪ ሲ ኣገዳሲ ዝኾነ ከምቲ ዝበልክዮ ኣድሓነት፣ ከምቲ መጀመርያ ዝጀመርናዮ ቴራፒስት፣ ፕሮፌሽናል ቴራፒስት እሞ ከዓኒ ናይ ኤሪትሪያን ባክግራውንድ ዘለዎም ብዙሓት የለና፣ ብዙሕ ሰብ የለን። እቲ ዲማንድ ድማ እምብዛ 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 ብዙሕ እዩ። እቲ ዲማንድ is so huge። እቶም ፕሮፌሽናልስ ሒደት እዮም and እቲ ዲማንድ ስፕረድ ኣውት እዩ፣ ኣብ ኩሉ እዩ ዘሎ እቲ ጠለብ። እቶም ፕሮፌሽናልስ ግን ኣብ ሒደት ቦታታት እዮም ዘለዉ። ዝበዝሕ ኣካል ናይቲ ጠለብ ድማ እንተ ፅቡቅ ጌርና ክንነፍዮ ክኢልና ብመዘና ደረጃ ክሰኻኸል ዝኽእል እዩ። ደረጃ መዘና ክተዓራረ ዝኽእል እዩ፣ ክዕረ ዝከኣል እዩ፣ ክሕገዝ ዝከኣል እዩ። You have something to offer። ግን ትህቦ ነገር ሲ ኣለካ ነቲ ክስታይ። ስለዚ 80 ሚእታዊት ናይዚ ሕጂ ዘለና ፀገም፣ ናብኣ መፅእ ኣለኹ ሕጂ፣ ናብታ ረሲዕያ ዝበልኳ ሓሳብ ሕጂ ትመፅእ ኣላ። 80 ሚእታዊት ናይቲ ከም ህዝቢ ዘለና ብደገ ብኻልእ ፖለቲከኛ ንበሎ ወላ ቅቡእ ንበሎ ወላ ድላይና ንበሎ ብኻልእ ዝመፅእ ኣይኮነን ፍታሕና። ፍታሕና is ኣብ መንጎና እዩ ዘሎ። Secret to our ምስጢር ንሕና ከም ማሕበረሰብ እንዓብየሉ እንሓውየሉ ምስጢር ኣብ ደገ ኣይኮነን ዘሎ፣ ኣብ መንጎና እዩ ዘሎ፣ ኣብ ማእከልና እዩ ዘሎ። ፈውስና ኣብ ውሽጥና እዩ ዘሎ። ኦባማ ዝበላ ስቴትመንት ክደግም፣ "We are the change we have been looking for." እቶ ለውጢ ከምፃልና ኢልና ንፅበዮ ኣካልሲ ኣነ ንሕና ኢና። It's a whole different ኣረዳዳ፣ ፍሉይ ለውጢ ከምፅእ ዝኽእል። ንጎ ትስእ ኢልካ ከዓኒ ሓደ በረኸት ትበካ እዩ። How can I help someone today? ምስ ፀገምካ ከለካ እኮ እዩ፣ ምስ ናይ ቅልስካ ከለካ፣ ኣብ ገለ ክስታይ ከለካ ከመይ ኢለ ንብፃይ ከመይ ኢለ ሕግዝ ኢልካ ምትሳእ ንባዕሉ ሚኒንግ እውን ህበካ እዩ፣ ትርጉም ናይ ምንባር እውን ህበካ እዩ። ከይተፈለጠካ ከዓኒ believe it or not ፀገምካ እውን ሲ ካልእ ወይ ካልእ ክሕግዘካ ወይ ድማ ኣብ ኣየር ክሃጉግ እዩ። ተፈቲሑ እውን ክትረኽቦ ትኽእል እያ። እንተዘይተፈትሐ እውን ንኻልኦት ብምዕጋብካ ንኻልኦት ሓገዝ ብምዃንካ ዘምፃልካ exceeding ዝኾነ ካብ ኩነታት ዝሓለፈ ሓጎስ ወይ ድማ ጆይ ኣሎ። ስለዚ ንኽንፍወስ ከመይ ኢለ ካብ ካልእ ዝቕበል ዘይኮነ ከመይ ገይረ ኣነ ንኻልኦት ንበረኸት ዝኸውን ኢልና ምስ እንሓስብ it's a whole different ለውጢ ናይ ኣረዳድኣ። ስለዚ እሳ እታ ካልኣይቲ ከስምረላ ዝደለኹ ዝነበርኩ፣ እቲ ክመፅእ ከም ህዝቢ ክመፀና ኢልና እንፅበዮ ኣካል ካልእ ኣይኮነን። It's you. It's you and me. Only if we see ourselves ከምቲ ዝግባኣና ክብል እደሊ። That's amazing. እዛ ኩሉ ግዜ ድብላ እያ ማለት እዩ። ብጣዕሚ ኩሉ ግዜ ካልእ ሰብ ተይልዎ ኩልና እንድሕር ኢልናዮ ዝተፈላለየ ዓይነት ንኩልና ክንመሃር ንኽእል ኢና። I always say you are your own rescuer. Don't look somebody else. You are your own rescuer. Absolutely. Don't look for somebody else to come and save you. You have እቲ ability እቲ ኣለካ ኣብ ውሽጥኻ። ነንሕድሕድና እንድሕር ተሓጋጊዝና ብጣዕሚ that's amazing ከም ኣቲ ድበልካዮ ማለት እዩ። You are your own rescuer. There's nobody ንኻልእ ክመፅኡ ክብለና ኢልካ ኣይትሕሰብ። Because ዓመታት ክኸይድ እምበረ ኣፍታ ደለኻያ በታ ደላትና ምሕጋዝ ማለት እዩ። You know ከምኡ ክትብል ከለኻ ሲ ብጣዕሚ ማለት እዩ። ንሕና ሕጂ ሲ I know ንስኻ እውን ትፈልጦ እዩ ማለት እዩ። ዝኾነ ሰብ ዋላ ዲፕረስ ኮይነ ኢሉ ድመፀና፣ ከምዚ ኮይነ ብጣዕሚ ሕማቕ ኣተሓሳስባ ገለ ኢሉ ድመፀና ማለት እዩ። እንታይ ንብሎ ሕጂ? መብዛሕትኡ ግዜ ኣብ ገዛ ኮፍ ይብሉ ወይ ከምዚ ዲፕረስ ክትከውን ከለኻ ሕጂ ዋላ ሓንቲ ኣነስ ከበርክት ኣይክእልነ። ኦኬ፣ ዋላ ሓንቲ ናይ መፃኢ ተኣሽሙ ክትርኢ ትኽእል ኢኻ፣ right? ብጣዕሚ ሕጂ ኩሉ ግዜ እንታይ ንብሎም? ኩሉ ግዜ volunteer, find something ዋላ to volunteer፣ ዋላ ስራሕ እኳ ሒዝካ ከተብል ተደይከኣልካ ዋላ ምስ ኣብ ድኾነ ከይድካ volunteer ግበር። ስለምንታይ? Because ስለ ንፈልጦ እንድሕር ወፂኻ ዝኾነት ነገር እንድሕር ኣበርኪትካ ሲ እቲ ሓንጎልካ ይቕየር እዩ። ከም ዝበልካዮ ኣረኣእና ይቕየር እዩ። ንሰብ ክንህብ ከለና ከዓኒ ናይ ባዕልና እውን እቲ blessing፣ እቲ ምርቓ፣ እቲ እንታይ እዩ blessing ተኣሽሙ ማለት እዩ፣ ንወሃቦ ኢና። እቲ ሰብ ሓጊዝካ ሲ እቲ ክእለትካ፣ እቲ እግዚኣብሔር ዝሃበካ ክእለት የርእየካ ኣሎ ማለት እዩ። ኣነስ ከምዚ ከበርክት እባ ይኽእል እየ ኢልካ ተብል ማለት እዩ። እዚ ኩሉ ግዜ ነዚኦም ኩሎም ዋላ ተኣሽሙ ብዲፕሬሽን ደብሉ ድዮም ብዝኾነ ነገራት ናይ mental health ድዮ ዝኾነ ፀቕጠት ደበሎም ንነግሮም ማለት እዩ። ዋላ ንዓይ ከፊሎም መፂኦም ክዛረቡኒ ኩሉ ግዜ ኣነ እንታይ ይብሎም? You need to volunteer somewhere, get out of the house. ካብቲ ገዛ ወፂኹም ዝኾነት ነገር ግበሩ፣ ኣበርክቱ። ሽዑ እቲ ሓንጎልኩም እንዳተቐየረ ክኸይድ እዩ። መጀመርያ ክትሕግዝ ከለኻ ንሰብ ንባዕልኻ ኢኻ ከዓ ትሕግዝ። ንባዕልኻ ትሕገዝ ኢኻ። Because እቲ ናባኻ ደምፅኦ በረኸት፣ እቲ ናባኻ ደምፅኦ ዋው ሓጊዘ ኣይፈለጥኩን እባ ከም ድሕግዝ፣ ክሕግዝ ዓቕሚ ከም ዝነበረኒ እንዳበዝሐ ከም ዝበልኩ እንዳበዝሐ ከዓ ኸይድ። እቲ ናትካ ኮንፊደንት ከዓ እንዳበዝሐ ይኸይድ። ካብኡ ከዓኒ ሓደ ሰብ ክትሕግዝ ኢልካ ጀሚርካዮ ሞር ሰባት ክትሕግዝ ትኽእል ኢኻ ማለት እዩ። Absolutely. Absolutely. ብጣዕሚ amazing ድበልካዮ ማለት እዩ። ዋላ ኣብታ ደለኹማ ኣብታ ደለናያ ኮይንና ክንሕግዝ ንኽእል ኢና። ብጣዕሚ ተኣሽሙ ድበልካዮ ማለት እዩ። እሳ ከስምረላ ይደሊ። ካልእ እንታይ ክትብል ቅድሚ ምኻድና እንታይ ክትብል ነዞም ተዓዘብትናስ እንታይ ክትብሎም ትኽእል? እንታይ ከተማኽሮም ትኽእል? ከመስግኖም እየ ቅድም ዝኽእል ዝደሊ። ግዜ ወሲድኩም ካልእ ክትገብሩ ክትክእሉ እናኸኣልኩም ኮፍ ኢልኩም ተኸታተልኩምና ብጣዕሚ ካብ ልቢ መስግነኩም። But you can take it to the next level. ናብታ ትመፅእ ናብታ next level ድማ ክትገብርዋ ትኽእሉ ኢኹም። ነዚ ሓሳብ እዚ ናብታ ትመፅእ ዘላ ካብታ ናብታ ዝለዓለት ደረጃ ክትወስድዋ ትኽእሉ ኢኹም። ሓደ ካብቲ ክትገብርዎ ትኽእሉ ኣብቲ ዌብሳይት ኬድኩም ክትምዝገቡ እሞ ነቲ ዘሎ ኮርስ ክትወስድዎ፣ ካብኡ ተበጊስኩም ድማ ንዕኡ ምስ ወሰድኩም ድማ ነዚ ኣፅዋረይ ነዘን ሕጂ ተዓጢቀን ዘለኹ ኣፅዋርሲ ከመይ ገይረ ንመን ክሕግዞ ክእል፣ በዓል መን ክሕግዝ ይኽእል፣ How can I be of help ኢልኩም፣ ብፍላይ ክልተ ሰለስተ እንተ ደኣ ኣለኹም ኣብ ሓደ ጥቓን ጥቓን እሞ ከዓኒ ትኽክብ ኣቢልኩም እናተላዘብኩም፣ ሓደ ECC ናትኩም ኣብዚ ዘለኹም ከተማ ከተቑሙ ትኽእሉ ኢኹም። ይከኣል እዩ። ከም ዝበልናዮ ግዜ ኣብዚ ምስ በፃሕኩ ገለመለ ዝበሃል መድረኽ ዘይኮነ፣ ሕጂ እዩ እቲ ግዜ፣ ናይ ምሕጋዝ ግዜ ሕጂ እዩ። ካልእ ሓገዝ ዘድልየኩም ቴክኒካል ኣቃውማ ናይቲ ከም ትካል፣ ካልእ እውን ድማ ክንሕግዝ፣ ኣብ ተወዳደብኩምሉ ብደረጃ ከተማ ድዩ ብገለ እንተ ደኣ ተወዲብኩም ክትቆሙ እንተ ደኣ ደሊኹም ድማ ብወገን ECC እቲ ዝሓለፍናዮ ተመክሮ ከነካፍለኩም፣ እቲ ዝበፃሕናዮ ድማ ክሳብ ኣብቲ ዝበፃሕናዮ ኩሉ ነገር ብቁሉዕነት ክንህበኩም ወይ እውን ክነሰልጥነኩም ድልዋት ምኳንና ድማ በዚ ኣጋጣሚ እዚ ከዘኻኽር እፈቱ። ያ፣ ብጣዕሚ thank you. You know፣ ኣብዚ ይብሉኒ ኣለዉ ሲ፣ ብጣዕሚ ከምዚ ዝበልካዮ፣ ኣነ ሕጅስ ብነፍሰይ ዋላ ውሰድዎ ኣብዚ ማለት እዩ። ትግርኛ ኣይክእልን እየ እሞ ኣይፈልጥን እየ፣ ትግርኛ ጽቡቕ ኣይኮነን እሞኒ ሕጂ ክጅምሮ ምስ በለጸ። ኢማጅን ሕጂ ካባይ ዋላ ተምሃሮ። ኢማጅን ዓመት